ዝርዝር ዜና ኣብ ዝተፈላለዩ ቦታታት ሃገርና ዝርከብ ቀላጥ መሬት ናብ ንቡር ንምምላስ ናይ ምግራብን ካልእ ንጥፈታት ይካየድ ከም ዘሎ ዝፍለጥ እዩ። ኣብ ዞባ ማእከል ሰራሕተኛታት መንግስትን ትካላትን ዝሰላሰል ዘሎ ንጥፈታት ድማ መቐጸልታ ናይዚ እዩ። ብርሃን ዓንዲ መስቀል ዘዳለወ ጸብጻብ ዳናይት ገብረ ህይወት ከተቕርባ እያ። ኣብ ዞባ ማእከል ምምሕዳር ከባቢ እምባደርሆ ልዕሊ 5000 ሰራሕተኛታት መንግስትን ትካላትን ዝሳተፍዎ ዘለዉ ሰፊሕ ወፈራ ምግራብ ይካየድ ኣሎ። ኣብዚ በብእብራ ኣብ ሰሙን ሓደ ግዜ ዝሰላሰል ዘሎ መደብ ምኩዓት ጎዳጉዲ ምስተዛዘመ ዝተፈላለዩ ፈልስታት ክትከለሉ ምዃኑ ኣወሃሃዲ ናይቲ መደብ ኣቶ ዮሃንስ ሃይለ ንኤሪን ሓቢሩ። ዓብዩ ሓደ ፍግረ መሬት ንምክልኻል እዩ። ካልኣይ ነገር ወዲ ሰብ ካብ ዞም ኣታኽልቲ እዚኦም ክነብር ስለዘይክእል ነዞም ኣታኽልቲ እዚኣቶም ኣብ መወዳእታ ተጠቃምናቶም ስለዝኾነ ዕቢኻ ኣብ ጥቕምናትካ ተምፅኦም። ካልኣይ ነገር ኣብዚ ደዘርት ዝኾነ ከባቢ ስለነብር ንሕናውን ቀጠልያ ቀይርካ ንዝናብ ንምምንጫውን ዓብይ እጃም ኣለዎ ማለት ኣብዚ ሕጂ ኣብ ሰሙን ሓደ ግዜ ን4-5 ግዜ ከነካይድ ኢና ማለት እዩ። መጀመርያ እቲ ዛላ ተዳሉ ድሕሪቶም ጎደጉድ ተዳልወሉ ማይ ምስ መፀ ከዓ ነተን ኣግራብ ክንተኽለን ኢና ማለት እዩ። ኣቶ ዮሃንስ ኣስዒቡ ዕላማ እዚ ኣብ ዝተፈላለየ ከባቢታት ሃገርና ዝካየድ ዘሎ ንጥፈታት ምግራብ ምሽፋን መሬት ናብ ንቡር ንምምላስ ምዃኑ ኣረዲኡ። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋዛ ድማ ንዕላማት መደብ ኣመልኪቱ ምስ ኤሪና ኣብ ዘካየዶ ቃለ ምሕትት ብዝተፈላለየ ምኽንያት ቀላጥ ኮይኑ ፀንሐ መሬት ንምግራብ ብዝለዓለ ይስራሐሉ ከም ዘሎ ብምሕባር እዚ ኣብ ዞባ ማእከል ብሰራሕተኛታት ዝተወሰደ ተበግሶ ኣካል ናቱ ከም ዝኾነ ኣብሪሁ። እዚ ናይ ምግራብ ኢደይ ኢትካ ኢልካ ዝስራሕ እዩ። ቃል ዓለም ዘድልዮ ገለ ይኮነን። እቲ ዕላማ ድማ ነዛ ሃገርና ንምልማዕን ቀጠልያ ንምግባርን ዝዓለመ እዩ። ኣቶ ኣብርሃ ወሲኹ እዚ በዓል መዚ ተዋሂብዎ ብዘሎ ስልጣን መሰረት ነቶም በብእዋኑ ንዝትከሉ ኣግራብ ዘብርሱ ብሕጊ ተሓተቲ ብምግባሮም ዝግብኦም መቕፃዕቲ ከም ዝብየነሎም ኣገንዚቡ። ሰነ ምስ ጀመረ ማይ መስከረም መጨረሻ ይውድእ ነይሩ። ሕጂ ግን ሓላፍ ዘላፍ ኮይኑ እዚ በዓልና ንፈጥሮ ዘለና እዩ። ምክንያቱ ገረብ ዝቆርጽ ስኡልካ ሓፂር መቕፃዕቲ ወይ ዘይጠቅም ሂብካ ዘይኮነሲ ከቢት ስጉም ተኸውሰደሎ ምሕረት ዘይብሉ ዘየዳሉ ተሳተፍቲ ኣብ ዝሃብዎ ርእይቶ እቲ ዕላማ ንጹር ስለ ዝኾነን ቀጻልነት ክህልዎ ከምኡውን ነቲ ዝተተኽለ ብግቡእ ምክትታልን ሓለዋን ክግበረሉ ተላብዮም። ገረብ እንተዘየለ ህይወት የለን ማለት እዩ። ጥሪትን ሕርሻን ክስስን ክድንፍዕ እንተደኣ ኮይኑ ከዓ ለውጢ ናይ ክሊማ እውን ክመጽእ እንተደኣ ኮይኑ ናይ ምግራብ መስርሕ ክካየድ እዚ ሓደ ካብቲ ናይ ልምዓት መደባት ማለት እዩ። ሓመድን ማይን ተዘይዓቂብካ ከዓ ኮንቱ ኸይድ ስለ ዝኾነ እቲ ማይ ምብሕጋግ እውን ስለ ዝመጽእ ኣብ መወዳእቱ ከዓ ንዑ እንተዘይዓቂብካ ከዓ ናይ ድርቅን ካልእን ሳዕቤናት እውን ክመጽእ ይኽእል። ነዚ ነካይዶ ዘለና ናይ ምግራብ መስርሕ ከዓ ዝዛላታት ምስራሕ እውን ንዑ ተኺልካ ጥራይ ፈልስታት እኹል ዘይኮነስ ንዑ እውን ምክትታሉን ካብ ጥሪት ይኹን ካብ ካልእ ምክትታል እውን የድልዮ። ኣብ መንእሰያት ዘተኮሩ መደባት ብዝለዓለ ደረጃ ክድፋኣሎም ኣብ ባሮንቱ ዝተኻየደ ኣኼባ መዘኻኸሪ ቀሪቦ። ኣብቲ ብዛዕባ ኣገዳስነት ምህናፅ ብቑዕ ሃገራዊ መንእሰይን ዘለዎ ብድሆታትን ዘተ ይርክብ ምስ ንጥፈታት መንእሰያት ምትእሳር ዘለዎን ኣካላት መንግስትን ግንባርን መደባተን ከዋህዳን ቀጻልነቱ ከውሕሳን ከም ዝግባእ ብሰፊሑ ተዘቲሉ። ሓላፊ ማእከላይ ቤት ጽሕፈት ሃማማት ኣቶ ዕቁባይ በርሀ ኣብ ዝሃቦ መግለጺ ዝውጠኑ መደባት ልምዓትን መኸተን ትግባሮኦም ኣብ ንቑሕን ሓያል ውዳበ ዘለዎን ምንቅስቓስ መንእሰይ ከም ዝምርከሱ ብምግላጽ ብኹልንትኖም ብቑዓት መንእሰያት ንምልማል ማሕበር ምስ ናይ ስራሕ መሻርክቲ ምዃን ኣበርቲዑ ይሰርሕ ከም ዘሎ ገሊጹ። ተሳተፍቲ ብወገኖም ዝካየድ ዘሎ ጻዕሪ ዘተባብዑ ውፅኢት ይርከቦ እኳ እንተሎ ምስ እዋናዊ ዓለማዊ ምዕባለታት እናተሳነየ ዝያዳ ክሕይል ኣተሓሳሲቦም። ወኪል ምምሕዳር ዞባ ጋሽ ባርካ ኣቶ ገብረስላሴ ነጋሽ ኣብ ዝሃቦ ዛዛሚ ቃል መንእሰያት ብንጹር ራእይ ንዘጋጥሞም ብድሆታት መኪቶም ኣብ ስራሕን ምዕባል ብቕዓቶምን ክጽመዱ ተላቢዩ። ኣብ ንኡዞባ ገልዓሎ ብዝካየድ ዘሎ ቀጻሊ ጎስጓሳት ተሳታፍነት ኣብ ማኣዲ ትምህርቲ ዘተባብዕ ዕቤት ከም ዘመዝገበ ነበርቲ ናይቲ ከባቢ ገሊጾም። እዚ ውፅኢት እዚ መርኣያ ናይቲ ሰርጥ ዘሎ ንቕሓትን መረዳእታን ምዃኑ ዝጠቐሱ ወሃብቲ ርእይቶ ንዝበረኸ ተሳትፎ ተጻዕሪ ክቕጽልን ኣብ ምትብባዕ ተሳታፍነት ደቂ ኣንስትዮ ፍሉይ ቆላሕታ ክግበርን ጸዊዖም። ነሳቶም ኣስዒሞም ኣብ ተጠቃምነት ዘመናዊ ሕክምና እውን ዓብ ገስጋስ ተመዝጊቡ ከም ዘሎ ብምሕባር ተርእዮ ሕማማትን ሞት ዕሸላትን ብሩኢ ከም ዘንቆልቆለ ኣረዲኦም።
እቶም ነበርቲ ኣብ መወዳእታ ተበፂሑ ዘሎ ጭቡጥ ዓውታት ተዓቂቡ ናብ ዝለዓለ ደረጃ ንምብፃሕ ነፍሲ ወከፍ ነባሪ ተርኡ ኣበርክቶን ክዕዝዝ ዘሎ ድልውነት ድሕሪ ምርግጋጽ ዘለዎም ናይ መጓዓዝያ ፀገም ንክፍታሕ ኩባንያ ሓራት ነቲ ተቋሪፁ ዘሎ ኣገልግሎቱ ዳግም ከም ዝጀምር ክገብር ተላብዮም ኣብ ንዞባ ግልዓሉ ሞጋሰ ምግፋፍ ዓሳ ሕርሻን ንግድን ዝነበሩ ኣስታት 30,000 ነበርቲ ክህልው እንከለዉ ኣብዚ እዋን እዚ ኣገልግሎት ማይ ትምህርቲ ጥዕናን ካልእን ብቀረባ ይረኽቡ ምህላዎም ይፍለጥ ኣብ ንዞባ ዓዲ ቀይሕ ዓድታት ደርዓ ሰምዲ ሕረትን ኢንቶን ፅሬት ከባቢኦም ብምሓስ ጥዕናውን ምርጋጽ ዘካይድዎን ጥፍታት ዕዉት ምንባሩ ተገሊጹ ሓላፊ ማሕበራዊ ኣገልግሎት ንዞባ ኣቶ ኣሰፋው ቱርካይ ምስ ነበርቲ ዝገበሮ ርክብ ምስ ሚኒስትሪ ጥዕና ብምውሃድ ክስራሓሉ ዝጸንሐ ምውሓስ ንጽህና ኣከባቢ ኣተባባዕ ውፅኢት ከም ተረኽቡ ኣብሪሆ ኣብ ጨንፈር ሚኒስትሪ ጥዕና ዞባ ደቡብ ክኢላ ህዝባዊ ጥዕና ኣቶ ኺዳነ መስፍን ብግዱ ህላወ ጥዑይን ውሕሱን ሕብረተሰብ ኣብ ንጽህናን ጽሬትን ኣከባቢ ስለ ዝመርኮስ ተጀሚሩ ዘሎ ንጥፈታት ብዝለዓለ ክቕጽል ተላብዮም ተቐማጦተን ዓድታት ኣብ ዝሃቦ ርእይቶ ጎኒ ጎኒ ዝረኽብዎ ዘለዉ ኣገልግሎት ጥዕና ኣፍልጦም ምዕባይ ዝካየድ ጎስጓሳትን ኣስተምህሮታትን ኣብ ምብራኽ ንቕሓቶም ዓበ ኣስተዋጽኦ ይገብር ከም ዘሎ ገሊጾም أبعي زور قطمات ليغا عن سبا زحلف 16-19 حملة قتيلو أب 16 حملة زقطما غانتاتات لاسالن أسمودين ينيرن صوت أبعوت غانتا أسمود 4 بكلته تزازيموم سعيبن استراخبا الهلال عن سبانين الهلال أبلع عن سبا حد بادو تعاويتام زحلف 19 حملة زتراخبا غانتاتات الهلال عن أرسيلا قطما 3 بكلته كتعوتن كلا أصحنا النسر كلته بحد أفانياتام الهلال نقطمات ليغا عن سبا ب 12 نتون 9 صلتا شوتون كتمرحون كلا أسمودين دندنن ب 12 نتوي 7 صلتا شوتو يسعب علوا أبي ودد زور كونغايلي كلتشن 17 ساتوف زلو 5 إيرتران تقدادمتي بلصوصي تامزغيبوم أبتي كابي كونغاي تبكيشو أب كانجا استزازمن 275 كيلومتر وددر تقدادمتي بحواريون أب قصبتا وددر بصيحوم ميرون توشمه كاب كلب بايكيت 5 درجه كحزن كله دغانتو زخون عوت هابتوم مبل 4 امانيل منغس مبل 7 درجه كحزو خيلوم يوناتان هايله كاب ستار باكسس مبل 87 إلياس أفورقي كاب ستار باكسس مبل 9 درجه حيزوم وددروم زازيموم